ساعات ورقي እንዳፈልፍል ካብ ልዋህ መሬተይ ወደባት ክልኒ ምስ ክቡራት ዑንቆይ ኣነ ዶ ምሳንኩ ምዚ ኩሉ ሃብተይ ዘይሃስስ ብርሃን ዘይድብን ፀሓይ በብዓይነቱ ኣካል ታፍስገም ስርናይ ኣብቲ ሉምሉም መሬት ተፋሊጡ ሩይ ማይ ሙዝ ለቢብ ብርቱኻን ዘቢብ ዝበሎ ወይኒ ገፊሕ ዓቢብ መሬት ዘይጥምት ብዓይኒ ውድባት ኣለዉና ምስ ክቡር ዕንቆ እምኒ ጽባቕ መዓር ወለላ ኣብ ቅድመይ እንዳትሓልበ ሃብታም እዩ መሬተይ ዕምባባ ዝተጐልበበ ኣነ ዶ ምጠመኹ ጉድ እምበር ረኺበ ብኣየር ብባሕሪ ብመሬት ኣቢሉ ናብ ወፃኢ ሃገር ተሰዲዱ ኩሉ ጦመያሕ ድራምኒ ጨካናት ተዃሉ ዘይወዳእ ሕልሚ ዘይወግሕ ለይቲ ሓጋይ ብዘይ ፀሓይ ብዘይ ማይ ክረምቲ ያይሓርስ ናይ ቁጥሩት ወትሩ ናባ ስርቲ መሬተይ ዘፍረዮ ሰዊት ናይ ግራተይ ፈልፊሎም ዝወፁ ማዕድን ወደባተይ ጓኖት ይበልዑ